መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ቅድሚ ሕጂ ብዛዕባ እዚ ኣርእስቲ ዝተፈላለየ ቪድዮ ኣምፅአ ነይረ። ሕጂ ከዓ ሓድሽ ጉዳይ ስለ ዘሎ ብዛዕባኡ ክነግረኩም ይደሊ። ኣብዚ እዋን እዚ 100 ክሳብ 600 ካሕሳ ካብ ፌስቡክ ብቐሊሉ ክትረክብ ትኽእል ኢኻ። እዚ ከዓ ስለምንታይ እዩ? 2021 ናይ 6 ሚልዮን ሰባት ኣብ ጀርመን ዝተፈላለየ ዳታ ተሰሪቑ። ዳታ ክንብል ከለና ከዓ ናትካ ቴሌፎን ቁፅሪ፣ ናትካ ኢሜይል፣ ኣድራሻኻ፣ መዓስ ኢኻ ተወሊድካ፣ እንታይ ኣብቲ ፌስቡክ ከም ዝፀሓፍካ በብናትኩም ወገን ትፈልጥዎ ኢኹም። እቲ ኣድራሻ ገሊኦም ዝፅሕፍዎ ኣለዉ። ስለዚ ኩሉ እዚ ኢታት እንድሕር ተሰሪቑ ክሳብ 600 ይግባኣካ እዩ። እንድሕር ሓደ ክልተ ነገር ጥራይ ተሰሪቑ ከዓኒ ክሳብ 100 ኦይሮ ማለት እዩ። እዚ ከዓ ገምጋም እዩ። ሕጂ እቲ ክሲ ቨርብራውኸርዘንትራለ ናይ ጀርመን ኣቕሪባቶ ኣላ። ቅድሚ ሕጂ ኸማን ክሳብ 5000 ዝረኸቡ ውልቂ ሰባት ኣለዉ በዚ ክሲ ማለት እዩ። ንሳቶም ከዓ ካብቲኦም ቀዳሞት እዮም ነይሮም። 5000 ክቕበሉ ከለዉ ግን ጠበቓ ኣድልዎም ድማ፣ እንታይ እዩ እቲ ንዕኦም ዝወፅዖም እቲ ዳታ ምስ ተሰረቐ፣ ንኣብነት ብዙሕ ሰባት ደዊሎምሎም ወይ ፅሒፎምሎም ብኢሜይል ድዩ ብዋትስኣፕ ድዩ ወይ ቴሌፎን እዚ SMS ድዩ፣ እሱ ከዓ ጭንቀት እንድሕር ገይሩሎም ንዕኡ ከዓኒ ናይ ግድን ምስክር ከምፅሎም ማለት ስኒ ጭንቀት ገይርለይ፣ ፕሲሽሽ ተንኪፍኒ፣ ናብ ሓኪም ከይደ ወይ ኣብ ስርሐይ 10 ግዜ ረቢሾምኒ እቲኦም ዝድውሉለይ ኢልካ ዝተፈላለየ ወረቐት ክተቕርብ ኣለካ። ምስክር ማለት እዩ፣ ጠበቓ የድልየካ እዩ። ስለዚ ብዙሕ ግዜን ኤነርጂን እዩ ዝውድኣልካ። ኣብ ክንዲ እዚኦም 6 ሚልዮን ሰባት ተወፂዖም ዘለዉ በብሓደ ጠበቓ ዝሕዙ ሳመልክላገ ገይሮም ኣለዉ። ሳመልክላገ ማለት ከዓኒ ነብሲ ወከፍ እቲ ሽግር ዘለዎ ሓደ ሽግር ስለ ዝኾነ ድማ፣ ኩላትካ ከዓ ጠበቓ ክትሕዝ ስለ ዘይትደሊ ቨርብራውኸርዘንትራለ ባዕላ ትኸሶም ኣላ፣ ብሽምና ማለት እዩ። ብሽም እቲኦም ሰባት፣ ኣብኡ ዝምዝገቡ ኣብቲ ሬጅስተር ትገብር ከለኻ ሓደ ካብቲኦም ሰባት ዝኸስስ ዘለኻ ኢኻ። ግን ቨርብራውኸርዘንትራለ ከዓኒ ንዓኻ ትካትዓልካ ማለት እዩ ኣንጻር ፌስቡክ። እዚ ከዓ እንታይ እዩ? ዝሓለፈ ዓመት መወዳእታ ዝሓለፈ ዓመት ሓንቲ ንእሽተይ ቪድዮ ሰሪሐ ነይረ። ሽዑ ድሮ ሓደ ፍርዲ ነይሩ እዩ። መንግስቲ ጀርመን እንታይ ኢሉ ወይ እቲኦም ቤት ፍርዲ እንታይ ኢሎም ማለት እዩ? በብሓደ ስኒ ምስክር ኣየድልየካን እዩ። ብርከ እቲ ምውሳዶም ጥራይ ናትካ ኢሜይል ወይ SMS ከማን እኹል እዩ፣ ዝኾነ ንእሽተይ ካሕሳ ክኸፍሉልካ። እቲ ናትካ ዳታ ምጥፍኡ ንባዕሉ ስኒ ክሳብ 100 ቅርሺ ስኒ ይግባኣካ እዩ። 600 ከዓ እንድሕር ይህቡኻ ኮይኖም ከዓኒ፣ ከምዚ ዝበልኩም ብዙሕ ክኸውን ኣለዎ። እዚ ዝተፈላለየ ናትካ ኢሜይል፣ ቴሌፎን ቁፅሪ፣ ኣድራሻ፣ ግቦርትስዳቱም፣ እዚ ከዓ ክረኽብዎ ይኽእሉ እዮም። ኣየናይ ዳታ እዩ ናትካ ሕጂ ጠፊኡ ዘሎ ኢሎም ክፍትሽዎ ይኽእሉ እዮም ማለት እዩ። እቲ ግን ቅድሚ እቲ ሬጅስተር ምግባርካ ባዕልኻ እስኻ ካብቲኦም 6 ሚልዮን ሰባት ዲኻ ኣይኮንካን ኢልካ ከዓ ክትፍትሾ ትኽእል ኢኻ። ቅድሚ ሕጂ ቪድዮ ሰሪሐ ነይረ። ሳክት ኣብቲ ሬጅስተር ክትምዝገብ የብልካን። ቅድም እስኻ እቲኣ ኢሜይል ትጥቀመላ ናይ ፌስቡክ፣ ቴሌፎን ቁፅሪ ትጥቀመላ ናይ ሜሰንጀር፣ ኩሉ ኣብኡ ምሽ ትገብሮ ሽዑ ትፍትሾ ማለት እዩ። ኣብቲ ቪድዮ ኣብ ታሕቲ ሊንክ ሓድገልኩም እዩ ናይ ቅድሚ ሕጂ ከመይ ጌርኩም ክትፍትሽዎ ከም ትኽእሉ። እንድሕር ፀገም ኣለኩም ኣብ ከምኡ ከዓ ኮመንት ሕደጉለይ። እምበር ቀሊል እዩ ክትረኽቦ። ኣብኡ ከማን ሽዑኡ ከም ሓደ ሪሳልት፣ ያ ፌስቡክ ከምዚ ጌራትካ ተሰሪቑ ናትካ ዳታ ኢሉ ይመፅእ እዩ። ግን ክትፍትሾ ኣለካ። ሓንቲ ያ ዌብ ኣፕሊኬሽን ማለት እያ። ወይ ድማ ኣብቲ ናይ ቨርብራውኸርዘንትራለ ከማን ክትፍትሾ ትኽእል ኢኻ። ኣብኡ ከማን ሊንክ ሓዲጎም ኣለዉ። ቨርብራውኸርዘንትራለ ሳመልክላገ ፌስቡክ ኢልካ ኣብ ጉግል እንድሕር ሂብካ ኩሉ ትረኽቦ ኢኻ። ቅድሚ ሕጂ ሊንክ ኣብዚ ገይረ ነይረ፣ እንድዒ መን እዩ ደምሲሱ? I don't know፣ ክዝረኣይ ኣይከኣለን። ኣነ ኡ ለጢፈዮ ግን ክረኣይ ኣይከኣለን። ስለዚ መሊሰ ዝብለኩም ኣለኹም ኣብ ጉግል ቨርብራውኸርዘንትራለ ፌስቡክ ሳመልክላገ እንድሕር ጌርካ ቀልጢፉ ክመፅእ እዩ። ኣብቲ ናቶም ዌብሳይት ሽዑኡ ክትፍትሾ ትኽእል ኢኻ። ሬጊስትሪርን ዝብል ኣሎ። እሱ ምስ ገበርካ ከዓ ኣብኡ ክትፍትሽ ትኽእል ኢኻ። ናትካ ውልቂ ኢሜይል፣ ናይ ውልቅኻ ኢሜይል ወይ ቴሌፎን ቁፅሪ ዝተሰሪቑ ድዩ ኣይተሰረቐን ብቐሊሉ ክትቸክ ክትገብሮ ትኽእል ኢኻ ማለት እዩ። ሕጂ ናይ 6 ሚልዮን ክንዛረብ ከለና ካብ 80 ሚልዮን ክንደይ ማለት እዩ? ካብ ሚእቲ 7.5 ካብ ሚእቲ ማለት እዩ። ንሕና ሓበሻ ከዓ ከባቢ 100,000 ኣብ ጀርመን ኣለና። ኣሎራ ናትና ከዓኒ እንድሕር 7.5 ካብ 100,000 ኢልና ሓሲብናዮ ከባቢ 7,500 ሓበሻ ከምኡ ፀገም ኣጓኒፍዎም ኣሎ ማለት እዩ። ብስታቲስቲክ እየ ዝኸይድ ዘለኹ፣ ግምት እዩ። እቲ ሬሽዮ፣ ሓደ ሬሽዮ ወሲደ ኣለኹ ማለት እዩ። 7.5 ካብ ሚእቲ እንድሕር ሓሲብካሉ ካብ 100,000 7,500 ሓበሻ ፕሮባብሊ ከምኡ ሽግር ኣለዎም ማለት እዩ። ከባቢ ያ። ሶ ስለምንታይ እዮም ግን ከምዚ ዝገብሩ እንድሕር ኢልና ከዓ ዳታ ፕሮቴክሽን ሓደ ካብቲ ኣገዳሲ እዩ። ኣብ ዝኾነ ካምፓኒ እንድሕር ከይድካ ናትካ ዳታ ንኻልእ ሰብ ኣይንህብን ኢና፣ ናብ ካልእ ኣይንሰዶን ኢና፣ ኣይንሸጡን ኢና ኢሎም የፈርሙኻ እዮም። እዚ ከዓ ፌስቡክ ከዓ ሓደ ዓባይ ትካል እያ። በቲ ናትና ዳታ እያ ኸማን ትነብር ክትብል ትኽእል ኢኻ። በርከ ሬክላም ክትገብረልና ክትሰደልና ኮላ ኣብቲ ናትና ፌስቡክ ያ ኩሉ ትፈልጥ እያ። እንታይ ጓል ዲኻ ወዲ ዲኻ እንታይ ኢኻ ትፈቱ ትግምት ኣለዋ በቲ ኣልጎሪትም። ስለዚ ብዘይ በኣና ከዓ ፌስቡክ ወላ ሓደ ክትእትዎ ኣይምኸኣለትን። ንሕና ኣሚንና ከዓ ኩሉ ዳታ ስለ ዝሃብናዮም እቲ ዳታ ከዓ ክዕቀበልና ኢና ንደሊ እምበር ሰረቕቲ ተጠቒሞም ወይ ንስርቂ ድዩ ወይ ንኽርብሹኻ ሬክላም ካልእ ክህቡኻ ወይ ክድውሉልካ 10 ግዜ ከም ዝግበር ከም ዝፍጠር ኢሎም ከፅምሙኻ ኢልካ ኣይኮንካን ትህቦም። ኣብዚ ጉዳይ እዚ ግን ከምኡ ተፈፂሙ ማለት እዩ። ብኸምኡ ከዓኒ ኣነ ሕጂ ንኣብነት ኣብቲ ግዜ እቲ ከምኡ ምስ ኮነ ኣብ ዜና ሰሚዐዮ ነይረ፣ ግን ኣይፈተሽክዎን። ኣነ ካብ ናተይ ተሰሪቑ ድዩ ኣይተሰረቐን ቀልጢፈ ኣይፈተሽክዎን። ድሓር ትዝ ኢልኒ፣ ኣብ ዜና ብብዝሒ መፂኡ ነይሩ እንድዩ ኣብቲ ግዜ እቲ 6 ሚልዮን ዳታ ከም ዝተሰረቐ። ሽዑ ፓስወርድ ገለ መለ ኩሉ ቀይረዮ ማለት እዩ። ድሓር እንታይ ግን ኣስተብሂለ ብብዝሒ ምድዋል ነይሩ፣ ብብዝሒ ከዓ ክስታይ ዝኾነ ዘይከውን SMS ከምዚ DHL ናትኪ ፓኬት ኣብዚ ይፅበየ ክሎ ዶ ዝተፈላለየ SMS ሓቂ ዘይኮነ ዝኾነ ሊንክ ዝሓዘ ማለት እዩ። እዚኦም ሰረቕቲ ድዮም ሄከር ድዮም ወትኤቨር መቸም ኣብ ዘይከውን ሰባት እቲ ናተይ ኢሜይል ወይ እቲ ናተይ ቴሌፎን ሓሊፉ ኣሎ። ከምኡ ከዓ ብኢሜይል ብብዝሒ ከምኡታት ዘይከውን ኢሜይል ክመፃኒ ጀሚሩ፣ ቴሌፎን ከማን ከምኡ። ስለዚ ስኒ እቲ ውፅኢቱስ ኣባይ ርእየ እየ። ከም ንኣብነት እዚ ሕጂ ንኣብነት እንድሕር ጭራሽ ከምኡ ዘይተፈፀመኩም ምናልባት ኣይተሰረቐን ናትኩም ዳታ፣ ግን ምፍታሽ ኩሉ ግዜ ፅቡቅ እዩ። በርከሳቶም ሕጂ ቅድሚ ሕጂ እቲ በብሓደ ክትከስስ ከለኻ እስከ እንታይ እንታይ ደኣ ተፈፂሙ ድሕሪኡ? ኦኬ ተሰሪቑ እዩ ናትካ ዳታ፣ ግን እንታይ እሞኒ ክስታይ ጎዲእካ ኢሎም ክተምፃሎም ነይርካ እዚ ምስክር። ኣብዚ እዋን እዚ ግን ምስክር ስለ ዘየድሊ እቲኣ ናትካ ዳታ ምስራቆም ጥራይ ስለ ዝኣክል 5 ደቂቕ ወይ 10 ደቂቕ እቲኣ ረጂስታ ክትገብራ ትኽእል ኢኻ። ብጣዕሚ ቀሊል እዩ። ወላ ሓደ ብዙሕ ዳታ ኣየድልየካን እዩ። ናትካ ሽም፣ ቴሌፎን ቁፅሪ ከማን ኣየድልየካን እዩ። ጃስት ኣድራሻ ገለ ንእሽተይ ከዓ ትፅሕፈሎም እንታይ ከም ዝተፈፀመ ኣብኡ ኣለካ። እንድሕር እስከ ሓብርና ዝያዳ እዚ ይግደሰሉ እየ ኢልኩም ከዓ ንበይኑ ከርእየኩም ክፍትን እየ። ግን ቀሊል እዩ። እቲ ቴክስት ከማን ቀሊል እዩ። መዓዝ ማለት ከመይ ጌርኩ ተረዲእካ እንታይ ተፈፂሙ ገለ ኢልካ ብሓፂር ትፅሕፍ ማለት እዩ። ኣነ ሕጂ ገይረዮ ኣለኹ ናተይ ከባቢ 800 ሳይዝ ማለት ቀሊል እዩ። ማለትኒ ክሳብ 6,000 ሳይንስ ክትፅሕፍ ትኽእል ኢኻ፣ ነዊሕ ክትፅሕፍ ትኽእል ኢኻ፣ ግን ሓፂር ክትፅሕፈሎም ከማን ትኽእል ኢኻ። በርከ እኹል እዩ ከም ዝተሰረቐ ማለት እዩ። ካብ ሶኒ ኣትሒዝካ እዚኣ ሰሙን እዚኣ ክትምዝገብ ትኽእል ኢኻ። ኖኖ ደሓን ኣነስ ኣይምዝገብኒ እንድሕር ኢልካ ከዓ እቲ ፍርዲ ምስ መፀ 3 ሰሙን ጥራይ ግዜ ዘለካ። ስለዚ መዓስ እዩ እቲ ፍርዲ ገለ ኣብ ክንዲ ትከታተሎ፣ ጃስት እቲአን 10 ደቂቕ፣ 5 ደቂቕ ወሲድካ እንድሕር ተመዝጊብካ ተመራፂ ኮይኑ ይስምዓኒ። እንድሕር ዕድለኛ ኮይንካ 600 ክህቡኻ እዮም። እንድሕር ኖርማል ኣባኻ ዝተሓንዩ እቲ ዳታ ሓደ ክልተ ጥራይ ተሰሪቑ ኢሎም ከዓ 100 ቅርሺ ክህቡኻ እዮም ማለት እዩ። እዚ ከዓ ብዘይ ጠበቓ፣ ብዘይ ወጠጥ፣ ብዘይ ካልእ ኤነርጂ ዘይምጥፋእኻ ብቐሊሉ ማለት እዩ። ስለዚ እንድሕር ከምኡ ክትገብሩ ደሊኹም ኣብዚኣ ሬጂስተር ግበሩ። ኣብቲ ዝበልኩኹም ረኣይዎ። እቲአን ናይ ቅድሚ ሕጂ ቪድዮ ዝሰራሕኽዎን ከማን ኣብ ታሕቲ ክሓድገልኩም እየ። ዝኾነ ሕቶ ዘለኩም ከዓ ኣብ ታሕቲ ጸሓፉለይ። ተገዳስነት እንድሕር ሪአ ከዓ ብብዝሒ ካልእ መግለጺ ከምጽእ ይኽእል እየ። ኤንድ ወይ ከመይ ገይር እንታይ እዩ ዝምላእ ገለ ከዓ ክርእየኩም ይኽእል እየ። ጸገም የብሉን። ቀሊል እዩ፣ ብጣዕሚ ቀሊል እዩ። ኣይ ዶንት ኖ፣ 10 ደቂቕ ከማን ኣይወሰደለይን ክብል ይኽእል እየ። ሶ ፈትሽዎ ኢኹም። ሰሰናየቱም ነልኩም። ባይ።